መቀጻል ህይወት ተወሳኺ ሰንተር ለንሙሰር ሓዲጋት ንደቀ ሒዛት ከይትኽእል ልማደይ ዝኽእየር ነቲ ሰብኣይ ዝቋፃፀሮ ንብረትን ገዛን ገንዘብን ናይ ሰብኣይ ሓላፍነት ስለ ዝኾነ ኣነ ክልወጥ ከም ዝኽእል ይኣምን መዓረ ምቃል ከፍቀደላ እየ ምናልባት ትፀንሕ ትኸውን እየ ሓዲጋትን ደቀ ሒዛ እንተኸደል ንዓኣሉ ንሰንተር ሊንክ ወቅስ ወይ ድማ ናብ ነፍሰይ ጠሚተ ክቋረፅን ክሓስብን ሓገዝ ሓቲተ ሕጊ ተማይረ ብትብዓት ብሂወት ክወፅእ ካብ ኣብ ሓዘን ኮይነ ሕማቕ ዝስምዓኒ ምስኣ ብክብረት ምንባርን ብሉፅ ኣቦ ምዃን ይሸኒ